እዞም ሸውዓተ ሸሞንተ ንብሎም ነዛ ሃገር ዝመስረቱ፣ ካብኡ ቀጺሉ እውን ክሳብ ሕጂ ከርተት ዝበሉ፣ ሕጂ በብሓደ ሓደ ዝሓልፉ ዘለዉ እዮም መስሪቶም። ኮይኑ እቲ ቃልሲ ዘይዓበየ፣ ምስ ጎረባብቲ ብዙሕ ርክብ ዘይብሉ፣ እዚኦም ንፋለጥ ኢና ነብል ኢና፣ ሓስዮም ኣይሓስዮም፣ ናይ ቀደም ናይ ኣቦታቶም፣ ናይ ኣቦሓጎታቶም፣ ንሓማሴን ምሒልካ ንደርሆ እኽሊ ሂብካ ዝብሉ እዮም። እዛ ሃገር እዚኣ ምጭውቲ ሃገር፣ ዋላ ኣብዚ ኮይኑ ክኒዕ ሚኒዕ እንተበለ፣ ዋላ ብገንዘብ ተታሊሎም ሓደ ክልተ ብዙሕ ብስል ዝበለ ኣእምሮ ዘይብሎም ገለ እንተበሉ፣ ኤርትራ ኩሉ ግዜ የላ። ምስ ካብኣ ቁሩብ 1 ሜትሮ ምስ ረሓቕካ ድማ ብናፍቖታ ኢኻ ትመውት። ስለ ዝኾነ ፈትዮም ጸሊኦም ጽባሕ ክመጽኦም ብዙሕ ኣይትሻቐሉሎም። እንተ ንጎረባብትና ግን ከምዚኣ ኢልና ንሕና ስራንዳና ተኺልና ደው ኢልና ኣለና። ሰላም ተደልዮም ይኣትዉ፣ ሰላም ተዘይደልዮም ድማ ሎሚ ከም ትማሊ። ግን ልዕሊ ዝኾነ ኣነ ንመንእሰይ ኤርትራ ትሪንዳድ ቀሲነ ተካእቲ ኣለዉኒ። ናይ ብሓቂ እየ ድብሎ። ወዶም ጓሎም ኣናብስ እዮም። ናይ ሓደ ክልተ ገለ ገለ ርኢኻ ንዖም ይብሎ። ከምዚኦም የለን። ብኹናት መጺኦም ተሳሒሎም እዮም፣ ብማእቶት መጺኦም ተሳሒሎም እዮም፣ ብኹሉ ብሓንጎል ብገለ። ንሕና ግዳ ሓንቲ ከይፈለጥና ሃለው እንዳልና ንኸይድ ንበር። ሕጂ ብብዝሒ ብብዝሒ እየን ደቂ ኣንስትዮ ተሰሊፈን። ኣብ ምዝላቕ ድማ ኩለን ኩለን ግን ገዲፍናየን መጺና። ትሪንዳድ ከምኡውን ጽገ፣ ኣብ ሕብረተሰብና እንታይ ኣሎ ሓደ ሃፍታም ምስላ፣ ዓቕሉ ዝጸበቦስ ጥንስቲ እቱ ወይ ጥንስቲ ምርዖ ትበሃል። እንታይ ክብል ደልየ? ጭፍራ ወያነ ንባዕላ ሰነድ ስለ ዘይብላ፣ ከምዚ ናይ ህዝባዊ ግንባር ካብ ሰነድ ጀሚራ፣ ሰነድ ስውኣታ፣ ሰነድ ክብርታታ፣ ሰነድ ቃልሳ እናዓቀበት ዝመጸት ክሳብ ናጽነት ክሳብ ሕጂ፣ ወያነ ግን ሰነድ የብላን። ሰነድ ዘይብሉ ኸኣ ታሪክ ክሰርቕ እዩ ዝጓየ። እሞ ድማ ተሰዊእክን ከይትኾና፣ ብህይወትክን እናሃለኽን ሰነድ ተሰሪቑ፣ እዛ ሰነድ እዚኣ ተሰሪቓ፣ ወያነ ሰሪቓቶ፣ ሰሪቓቶ፣ ከይትዕብዕቦ ወይ እውን ኣብ ገለ ቦታ ከይተቐምጦ እውን ኣብ ማዕከናት ዜና፣ ኣብ ቴሌቪዥን ኣቃሊሓቶ። እቲ ዘሕፍር ናይ ታሪክ ስርቂ ማለት እዩ። ናባኽን እየ ክመጽእ። እንታይ ተሰሚዕክን? ኣነ እንታይ ይብል መስለካ? ኣነ ሕጂ ብህዝብኻ ምሽክዕላል ኮይኑ እዩ ዝስምዓኒ። ናህና ድኽመት ኣሎ። ማለትሲ እንታይ እዩ እቲ ድኽመትና መስለካ? ኣይንዛረብን ኢና፣ ኣይነጉስጉስን ኢና። ድሕሪ ናጽነትሲ ኩሉ ሰብሲ ናቱ ታሪኽ ክሓብእ፣ ኣነ ከምዚ ነይረ ኣይትብልን ኢኻ። ዋላ ሓላፊ ዝነበረ እኮ ብዝተፈላለዩ ምኽንያታት ኮፍ ይበሉ ሕጂ ወይ ብዝተፈላለዩ ምኽንያታት ኣብ ካልእ ክስታይ ኣለዉ። ሓላፊ ነይረ፣ ኣብ ከምዚ ክስታይ ነይረ ዝብል ሰብ የለን። ንሕናሲ እቲ ሓቀኛ ናህና ታሪኽ ኣይንዝርግሕን ኢና፣ ኣይንዛረብን ኢና። ብመሰረቱ እቲ መንግስቲ እውን ከምኡ እዩ። ሕጂ ነዚ ባይታ እዚ ተጠቒሞም እዮም ንሳቶም ክሰርቁናን ታሪኽና ክሰርቁን። ዋላ ሕጂ እውን እኮ ሰርቁ ኣለዉ። ኩሉ እዚ ኢትዮጵያ ኣዲስ ኣበባ ክኣትዉ ከለዉ ስኒ ስለምንታይ ካብዚ ክስታይ ይገብርዎ? ካብዚ ጥራሕ እዮም ዘርእይዎ። ተጋደልትና ኣለዉ ትሪኦም። ነዛ ስእሊ እዚኣ ምስ ተኸሽሐት እውን እኮ እንታይ ይገብሩ ኣለዉ? ዓወት ንሓፋሽ ኢለን ከምዚኣ ዝገብራ ተጋደልቲ ኣለዋ። ተጋደልትና እዮም ንሰን። የምጽዎን እዮም። የምጽዎን እዮም ከማን ናህና። ሕጂ ብቐዳማይ ሕጂ ይሪኣ ነይረሲ መሃይምነት እንዳመሃርኩ ከለኹ ኣብ ዛግር ኣምጺኦማ እታ ስእሊ። ካበይ እንታይ እዝስ ነቲ ህዝቦም ተቓሊሱ እኮ እቲ ተጋዳላይ ናቶም እውን። ስለምንታይ ብእንዳማቶም ስእሊ ክስታይ ይገብሩ? ከምቲ ኣቐድም ኣቢለ እዘን ኣርባዕተ ደቂ ኣንስትዮ እዚአን ናብቲ ዓዲ ጥራሕ ዘይኮናስ ናብቲ ዞባ እውን ዳርጋ ንኹሉ ጸልየኖ እየን። ድሕሪ ናይዚአን ምባል ኣብ ነፍሲ ወከፍ ዞባ፣ ኣብ ነፍሲ ወከፍ ዓዲ ሚሊሻ ከም ዝቖማ ተገይሩ እዩ። እዘን ሚሊሻ እዚአን ከኣኒ ኣብቲ ዓዲ ዘሰላስልኦ ዝነበራ ጥራሕ ዘይኮነ፣ ብድሕሪኡ እውን ከይደን ጅግንነተን ፈጺመን እየን። ተሰዋእቲ ሰዊአን፣ እተን ዘለዋ ብኣካል ከኣ ሕጂ እተን ክልተ እተን ዝበልክወን በዓል እዚኣ ቤንገር ህላሴ ደቀምሓረ ኣላ ኢልናያ ነርና። ኤልሳ ምልኬስ ከኣ ኣብ ደገ ኣላ ማለት እዩ። ጓል ዕቑባይ ከኣ ኣብዚ ማሕበር ደቂ ኣንስትዮ ሃማደኤ ዞባ ማእከል ኣስመራ ኣላ ማለት እዩ። ሓንቲ ከኣ ተሰዊኣ ማለት እዩ። ደቂ ኣንስትዮ ፍርቂ ሕብረተሰብ፣ ፍርቂ ኣካል ናይቲ ሕብረተሰብ እየን። ደቂ ኣንስትዮ እንድሕር ኣለዋ ከኣ ንኹሉ ነገር ኣብ ሰልፊ የማዕርጋ፣ ኣብ ቃልሲ የተባብዓ፣ ብኣካል ከዓ ይውፈያ። ከምኡ ስለ ዝኾነ ከዓ ኣካል ናይቲ ሰራዊት ኮይነን፣ ኣካል ናይቲ ምምሕዳር ኮይነን ከዓ ክሳብ መጨረሻ ኣብ ዓወት ኣብፂሐን እየን ሰውራ ማለት እዩ። ጽቡቕ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ዕላልና እናቐጸለ እዩ። ከምዚ ትከታተልዎ ዘለኹም እቲ ታሪኽ ኣዝዩ ሰፊሕ እዩ። ኣጋይሽና ድማ ሽዋይነሽ ኪሮስ ትሪንዳድ ከምኡውን ሜጀር ጸገ ዓለም እየን ምሳና ዘለዋ። ከም ትከታተልዎ ዘለኹም እዚ ከም ድሕረ ባይታ ተጠቒምናሉ ዘለና ብቐንዱ እዛ ፊት ንፊትና ዘላ ንጠቕሳ ኣለና። ዋና ዛዕባና እውን ጌርናያ ኣለና ጎኒ ጎኒ እቲ ታሪኽ። እቲ ምስኡ ኣሰኒናያ ዘለና ኩሉ እዚ እውን ታሪኽ ዘለዎ እዩ። ኣብ ግዜ ሓርነታዊ ቃልስና ሲ ተዘካሪ ታሪኽ ዘለዎ እዩ። ንኣብነት መሪሕ ኣብቲ ሽዑ ዝነበረ መጽሔት ተጋደልትና ዝነበረ እዩ። ተነባቢ ክሳብ ሓይልታት ዝኸይድ ነበረ። ከምኡውን ድምፂ ኤርትራውያን ደቂ ኣንስትዮ ንህሎ ኣብ ጎንና፣ ሳግም፣ ኩሉ ካልእ፣ ኩሉ መልእኽቲ ዘለዎ እዩ። እዚ ባክግራውንድ ተጠቒምናሉ ዘለና። ኤርትራ ሓራን ናጻን ኮይና ድማ መጀመርያ ከም ጋዜጣና፣ ከም ልሳንና ዝተጠቐምናላ ሓዳስ ኤርትራና እውን፣ ጋዜጣ ሓዳስ ኤርትራ እውን እኖ እናበለ፣ እዚታት ስእልታት እውን ኣብ ግዜ ሓርነታዊ ቃልሲ ሰኣልትና ዝስእልዎ ዝነበሩ ናይ ተጋደልትና ናይ ቅያን ምስኡ ተኣሳሲሩ ዝኸይድ ስራሓትን እዩ ምሳና ወኪልና ዘሎ። ኣብዛ ላዕሊ ዘላ ትሪንዳድ ምስ ሓደ ብጻይ ተሳኢላቶ ዘላ ሳምሶን ብርሃነ ኣሰፋው ዝበሃል፣ ናይ ሜዳ በዓል ቤታ ድዩ መዛምዳ ድዩ ከይትብሉ፣ ኣብ ቀረባ ግዜ ሳምሶን እንታይ ገይሩ? ነዛ ስእሊ እዚኣ ኣመታ ዝገበረ ብጻይ እዩ። እዛ ሕጂ ፊት ንፊትና ዘላ ናይ ሰለስቲኤን፣ ናይ ትሪንዳድ፣ ናይ ጽገ፣ ናይ ስውእቲ ትዌና ኣሰፋሽ ማለት እዩ። ከምኡውን እዛ ከላሽን ሒዛ ዘላ ጓል ሚልክየስ፣ ኤልሳ ሚልክየስ ሕጂ ብደገ ትርከብ ዘላ። ንዓ ነዛ ስእሊ እዚኣ ኣቐዲሙ ደሃይ ገይሩ ኣብ መርበባት ሓበሬታ ዝጸሓፈ እዩ። ምስ ትሪንዳድ ተሳኢሉ ዘሎ ብላዕሊ ሳምሶን ብርሃነ ኣሰፋው ማለት እዩ። ናብ ዕላልና ክንኣቱ፣ ትሪንዳድ ናባ ክምለስ። ምስቲ ኩሉ መሪር ጉዕዞ ታሪኽ ናይ ህዝቢ ኤርትራ እናኽንዝክር፣ ነቲ ናይ ሽዑ ተሳታፍነት ሓፋሽ ህዝብና እውን እናኽንዝክር፣ ምስዛ ስእሊ እዚኣ እውን እናዘከርኪ፣ ነዚ ሓድሽ ወለዶ እንታይ ትብሊ? ሓደ እቲ ከምቲ ኣብ ኩሉ እንዳተናኸፍና ክንሓልፎ ዝጸናሕና፣ ሃገረ ኤርትራስ ሃገረ ታሪኽ፣ ሃገረ ኤርትራስ ሃገረ መስዋእቲ፣ ልዕሊ ኩሉ ድማ ብሉጻት ደቃ ከፊላ ህላውነታ ከተረጋግጽ እትደሊ ሃገር ብልጽቲ እያ። ከምኡ ከይገበርካ ድማ መንነትካን ክብርኻን ክትሕሉ ኣይትኽእልን ኢኻ። መንነት እንታይ እዩ? ክብሪ እንታይ እዩ? ክብረይ ክሕሉ እንድሕር ኮይነ መን እዮም ወለደይ ክፈልጥ ኣለኒ። መንነተይ ክፈልጥ እንድሕር ኮይነ ኣበይ እየ ካበይ እየ ክብል ኣለኒ። በቲ ኮይኑ በቲ ግን ከም ሰብ ስጋ ለቢስካ ጠጠው ኢልካ ኣብ ትኸደሉሲ መን ኢኻ ንስኻ? ጥራይ ከም ሰብ በሊዕካ ሰቲኻ ስቕ ኢልካ ዲኻ ትኸይድ? እቲ ዝብላዕ ዝስተ ከማን ካበይ ተምጽኦ ክትፈልጥ ክትክእል ኣለካ። ሃገር ድማ ከምኡ እያ። መን እየ ኣነ ትብል ኣላ ኤርትራ። ሓልውኒ ትብል ትሓልያ። ካብ ገዛእቲ፣ ካብ ምንጋጋ ናይዞም ገዛእቲ ውጺእናያ። ሕጂ ከማን ከምዚ ደሊ ኣለኹ ትብል ኣላ ኤርትራ። እሳ ኣይኮነትን ክትገብረልካ ትጽበ። እዚ መንግስቲ እዚ ከምዚ ዘይገበረልና ኣይትብልን ኢኻ። ግበር ክወሃበካ። ግበር። ጌርካ ዘይትዕወተሉ ተኾንካ ድማ ሕተት፣ ተቓለስ፣ ፋሕተርተር በል። ኣብ ጽንኩር ኩነታት ብሓንቲ ኩባያ መሸላ ንዓኣ ተኻፊሎም፣ እዞም ሸውዓተ ሸሞንተ ንብሎም ነዛ ሃገር ዝመስረቱ፣ ካብኡ ቀጺሉ እውን ክሳብ ሕጂ ከርተት ዝበሉ፣ ሕጂ በብሓደ ሓደ ዝሓልፉ ዘለዉ እዮም መስሪቶሞ። ይንበዩ ነይሮም። ታሪኻዊ ትንባየታት ነይርዎም። ታሪኻዊ ትንባየኦም ድማ ኣስሚሩሎም እዩ። እዛ ሕጂ ዘላ ቁልዒ ጽባሕ ባግባግ ክትብል እያ ይብሉ ነይሮም። ኮይኑ ድማ ኣንበሳታት፣ ሓርበኛታት ወሊዱ። ኣሰር እውን ነይሩና ናይቶም ተቓለስቲ፣ ብፖለቲካዊ፣ ብሰላም፣ ብገለ እንዳተባሃልካ። ኣብ መወዳእታ ድማ ሰውራ ኤርትራ ተበጊሱ። ሰውራ ኤርትራ ድማ ኣብቲ ዝጸንከረ ኩነታት፣ ኣብቲ ዝሓየለ ምድረ በዳ፣ ኣብቲ ዝሓየለ ቆላታት ተቓሊሱ፣ ጾሙ እንዳሓደረ ጽሙ እንዳወዓለ ይዋጋእ ነይሩ። ሰለስተ መዓልቲ፣ ኣርባዕተ መዓልቲ ውግእ ቀኒና ክበሃል ከሎ፣ ሰብ ድዩ ኣራዊት ኢኻ ትብሎ? ከምኡ ኢና ሓሊፍናዮ። ሕጂ እውን እቶም ተካእትና ነዚ ክርእይዎ ኣለዎም። ከምዚ ናይ ሳዋ ሕጂ ቡን ወይ እቲ ብሓቂ ባኒ ወይ ቦጅቦጅ ኣብዚ ሓቢልካ ዝበልዕዎ ዘለዉ ከምኡ ረኺብና ኣይንፈልጥን ኢና። ከምኡ ተረኺቡ ይፈልጥን። ሕጂ ከመይ ኢሉ ሓሊፉ? ኣነ ዝያዳ ምሁር ኣገዳሲ እንድዩ ኣብ ሓደ ሃገር፣ ወይ ተራኺ ወይ ጸሓፍቲ ይዝሩ ይፈትሹ። እምቢ ዝበሎም ዋላ ብሕጊ ሕተቱ። ንሃገር እዩ ጥቕሚ ትምህርቲ። እቲ ዘሎ ታሪኽና ቁሩብ ተበርቢሩ ተፈቲሹ ክቐርብ ክኽእል ኣለዎ። ከምቲ ዓንተዎ ዝበልክዎ ሲ ናይ በዓል መንዶ መንዶ ኢልና ናይ በዓል ሚካኤለ፣ ናይ በዓል ጆን ቦልተን፣ ናይ በዓል ክስቶ ኣይንበል። ናህና ኣለውና መዓት ታሪኽ ዝሰርሑ። ተወፋይነትናን ሓድነትናን ፍቕሪ ሃገርናን ብግብሪ ነርእዮ ኢና ንብል። እዚ ድማ ናይ እዚ ስእሊ ኣነ ከም መበገስን ከምቲ ንእሽተይ ወለዶ ሓንቲ ዘይፈልጥ ሲ ዋ ከይብል ንማለት እንተዘይኮይኑ፣ እቲ ብቃልሲ ዘይዓበየ ምስ ጎረባብቲ ብዙሕ ርክብ ዘይብሉ፣ እዚኦም ንፋለጥ ኢና ነብል ኢና፣ ሓስዮም ኣይሓስዮም፣ ናይ ቀደም ናይ ኣቦታቶም ናይ ኣባሓጎታቶም ንሓማሴን ምሒልካ ንደርሆ እኽሊ ሂብካ ዝብሉ እዮም። ካብኡ ሓሊፉ ተሪፉ እውን ኣባሓጎታትና እእዛኖም ብቆሎ ናይ ዓተር ዘንኮሉ እዮም። እንታይ ኢኻ ትገብሮም ነዚኦም? ቁሩብ በዚ ንኸዶ ዘለና ናይ ርሑቕን ቀረባን ኣገባብ ፖለቲካዊ ኣተሓሕዛና ጌርና ህላዌና ኣረጋጊጽና፣ ብክልተ እግርና ረጊጽና፣ ቁጠባዊ ማሕበራዊ ምዕባሌታትና ኣድሒንና ዶብና ገጥ ምባል ጥራሕ እያ ተዋጻጽእ። እሺ ዝበለን ሰላም ኩሉ ግዜ ኢዳ ዘርጊሓ እያ ትቕበል ህዝባዊ ግንባር። እንተ ብጎነጽ ክመጸና ዝደለየ ድማኒ ንኹሉ እንተታት ተዳሊኻ ምጽናሕ ጽቡቕ እንድዩ። ታሪኽካ ድማ መሰረት ምግባር ካልእ ንብሎ ነገር የለን። ብዛዕባ እዚ ስእሊ እዚ ታሪኻዊ ቦታ እዩ፣ ታሪኻዊ መሰረት እዩ። ዝሓለፈ ኣለዋ፣ ዘለና ድማ ኣለና። ኖ ኖ፣ ናተይ ኣነ ናተይ ክስታይ ናተይ ጅግንነት ንባጽዕ ናሕና ኢሎሞ፣ ኣብ ናቕፋ ባንዴራ ዝተኽሉ ናሕና ኢሎሞ። እንታይ ኢና እሞ ክንብሎም መሳኪን? ኩሉ ግዜ ቆልዓሲ ገለ ምስ ቀረብካሉ እቲኣ ሃበኒ፣ እቲኣ ሃበኒ እዩ ዝብለካ። ምኽንያቱ ዝረኽቦ ኮይኑ ይስምዖኒ። እዚኦም ድማ ናይ ቆልዓ ሓንጎል ወይ ድማ ንእሽተይ ሓንጎል ዘለዎም ኣብ ሓጺር ቦታ ዝሓስቡ እዮም፣ ወይ ንህይወቶም ጥራሕ ዝሓስቡ እዮም። ኣነ ካልእ ኣይብሎምን። ስቲል ኣብ ዝበጽሕዎ ከይበጽሑ ከለዉ እቲ ዓዶም እንታይ ተባሂሉ እዩ ዝጽዋዕ? ነናቶም እቶም ብርጅዋታት ሓደ ማእከላይ ሃብታም ወይ ድማ ታሕተዋይ ድኻ ኮፍ ኣይብሎን። ካብ ብሕጂ ዓሌትን ዓድዋን መቐለን ገለን ሽረን እንዳበሉ ዝተፈላለዩ ኣበይ ክበጽሑ ኢልካ ትሓስብ? እቶም ድኻታት ድማ ናይና እዩ እንዳበሉ ክውጥጡኻ ክነብሩ እዮም። ካብ መቐለ ወጺኻ ሳእኒ ዝገበረት ወይ ዝገበረ ዘይትርኢ፣ ነዚኣ ዘየማዕበሉ፣ ንሕና እንተ ጠሚና፣ እንተ ጽርግያና ቀርፊፉ፣ እንተ ምሉእ ከብድና፣ እንተ ፍርቂ ከብድና፣ ቅድም ቀዳድም እቲ መሰረታዊ ዝኾነ ማሕበራዊ ህይወት ናይ ወዲ ሰብ ክማላእ ዝግብኦ ክማላእ ኣለዎ። እሱ ድማ እንታይ እዩ? ጥዕናን ማይ ጽሩይ ምስታይን። ተረዲእካኒ? እሱ ድማ ግበር ኣሎ ኣብ ርሑቕ ገጠራት። ኖነይ ኣብዚ በቲልካ በቲ ብኹሉ ትሓልፎ ኢኻ። ኣብዚ እውን ጽቡቕ ኣሎ። ሓደ ሓደ ከተማታት ገለቱ። እቲ ዝያዳ ዝጽዕረሉ ዘሎ እዚ መንግስቲ ኤርትራ፣ እቲ ዝያዳ ውጹዕ ህዝቢ ከመይ ገይሩ ገጠርን ከተማን ይሰማማዕ፣ ከመይ ገይሩ ብሓደ መጽእ? ነዚ እንድሕር ጌርና፣ መስመራትና፣ ትሕተ ቅርጽና፣ ወዘተ ወዘተ እንድሕር ኣደልዲልና፣ ኩሉ ክደልየና እዩ። ንኹሉ ድማ ክንደሊ ኢና፣ ከከም ድልየትና፣ ብድልየትና፣ ብሕጊ፣ ብመምርሒ ናይታ መንግስቲ ኤርትራ። ሕጂ እዚ ወለዶ እዚ፣ እዛ ሃገር እዚኣ ምጭውቲ ሃገር፣ ዋላ ኣብዚ ኮይኑ ክኒዕ ሚኒዕ እንተበለ፣ ዋላ ብገንዘብ ተታሊሎም ሓደ ክልተ ብዙሕ ብስል ዝበለ ኣእምሮ ዘይብሎም ገለ እንተበሉ፣ ኤርትራ ኩሉ ግዜ የላ፣ ምስ ካብኣ ቁሩብ 1 ሜትሮ ምስ ረሓቕካ ድማ ብናፍቖታ ኢኻ ትመውት። ስለ ዝኾነ ፈትዮም ጸሊኦም ጽባሕ ክመጽኡ እዮም፣ ብዙሕ ኣይትሻቐሉሎም። ነቶም ውሑዳትን ቁሩብ ድማኒ ብስለት ዘይብሎም ደቅና ወይ ኣሕዋትና ወይ ኣሓትና። እንተ ንጎረባብትና ግን ከምዚኣ ኢልና ንሕና ስራንዳና ተኺልና ደው ኢልና ኣለና። ሰላም ተደልዮም ይኣትዉ፣ ሰላም ተዘይደልዮም ድማ ሎሚ ከም ትማሊ ክንብል ንደሊ። መንእሰያት ግን ልዕሊ ዝኾነ ኣነ ንመንእሰይ ኤርትራ ትሪንዳድ ቀሲነ ተካእቲ ኣለውኒ። ናይ ብሓቂ እየ ድብሎም። ወዶም ጓሎም ኣናብስ እዮም። ናይ ሓደ ክልተ ገለ ገለ ርኢኻ እዮም ይብሎም። ከምዚኦም የለን። ብኹናት መጺኦም ተሳሒሎም እዮም። ብማእቶት መጺኦም ተሳሒሎም ብኹሉ ብሓንጎል ብገለ ንሕና ግዳ ሓንቲ ከይፈለጥና ሃለው እንዳልና ንኸይድ ንበር። ምስ ትምህርቶም ምስ ገለ ዕድመ ንመንግስቲ ኤርትራ፣ ዕድመ ድማ ነቲ ጽፉፍ ወለዶ። ስለዚ ኣብቶም ውሑዳት ግናያት ኣይነተኩር፣ ኣብቶም ብዙሓት ነዚኦም ጥራሕ ንድፋእ፣ ኣይትሕመቑ ድማ ብሎም ኣነ ንዕኦም። እዚ ጽቡቕ ነገር እዩ ትሪንዳድ። ኣብ ዘረባኺ እንታይ ኣሎ? ኣብ ካልኣይ ውግእ ዓለም ምስ ንርኢ ክልተ ተጻረርቲ ሓይልታት ነይረን። ኣክሲስ ፓወርስ በዚ፣ ኣላይድ ፓወር ድማ በዚ ነይሮም። ሕጂ እቶም ኣክሲስ ፓወርስ ናይቶም ኣላይድ ፓወር ዝበሃሉ ታሪኽ ንኽሰርቁ፣ ወይ እቶም ሰራሕቲ ታሪኽ እቶም ኣብ ኲናት ዝወዓሉሲ 50 ዓመት ኣይመልኡን እሞ ኣለዉ እሞ ሕጅስ ንጸበ ደኣ እቲ ታሪኽ ኢሎም ተጸብዮም ድሕሪ 60 ዓመት እዮም ነቲ ታሪኽ ክጽሕፍዎ ጀሚሮም፣ ነቲ ስእሊ እውን ክወስድዎ ጀሚሮም። ሕጅስ ሞይቶም እዮም ካብ ዝብል ጭብጣዊ ሓቂ እዚ። ናይ ወያነ ግን እቲ ዝገርም ነገር ብህይወትክን እናሃለኽን ቅርስኽን ታሪኽክን ስእልኽን ተሰሪቑ ምስ ሰማዕኽን እንታይ ተሰሚዕኪ? ኣብታ ስምዒት ትሪንዳድ። እንታይ ይመስለካ? ኩሉ ግዜ እትሪኦ ጉሒላሲ ኣየሰንብደካን እዩ። ከም ዝስንብድ ኢኻ ትገብሮ። እዚኦም ደኣ ኣየኖት ኮይኖም? ኣይ ብሓንጎል፣ ኣይ ብእምሮ፣ ኣይ ብገለ። ግን ሰረቕትን ሓሰውትን ጎረባብቲ ከም ዘለውና ካብ ሜዳ ኣትሒዘ እየ ዝፈልጥ። That's all። ምኽንያቱ እቲ ዝሓለፈ ነዚኦም ክትምህር፣ ነዚኦም ገለ ክትገብር ዝሓለፈ ህይወት፣ ዘሕለፎ ህይወት ህዝባዊ ግንባር ንፈልጦ ኢና። ኩሉ ግዜ ሓሰውቲ፣ ኩሉ ግዜ ሰረቕቲ፣ ኩሉ ግዜ መደናገርቲ፣ ግብሮም ክፉእ። እዋእ፣ ነዚኣስ ተሰሪቓ ተረኺባ። እዋእ፣ ንሕና ኢና ዓዋናት። መን ከ ሂብዎም? ሕጂ ተመሊስካ ኣበይ ኢኻ ትኣቱ? ኣብ ነብስኻ፣ ንነብስኻ ትፍትሽ፣ ገዛኻ ትፍትሽ። ተረዲካኒ ኣለኻ? ኩሉ ግዜ ኣሚንካ፣ ነዚኦም ኣሚንካ ምሳኻ ሓቒፍካዮም ክትከይድ ነውሪ። እሶም ሸውዓተ ልቢ ኣለዎም፣ ንሕና ኸ ክልተ ሰለስተ ክንስእን። እዚ እቲ ድኽመትና ሓደ ተማሂርናሉ፣ ሰነዳትና ከመይ ጌርና ንዕቅብ ካብ ብሕጂ። ብኻልእ ወገን ድማ ሰረቕቲ ምዃኖም ንፈልጥ። ኣነ እቲ እንታይ ይስምዓኪ ትብለኒ፣ ከመይ ገይረ ጎስጒሰ ጽቡቕ ገይረ ከእትወሎም ኣብ ሓንጎሎም ነዞም መንእሰያት እዚኦም ሓሰውቲ ሰረቕቲ ምዃኖም፣ ንሶም ድማ ከይታለሉ ወይ ከይግርሁ። ተረዲካኒ? ተዘይኮይኑ፣ ዋእ፣ ገሪሙና። ነሱስ ግደፎ፣ እዚ ደኣ እሞ ስእሊ ኮፍ ኢልካ ገለ በለ። ዋእ፣ እቲ መዓት ኣሽሓት ጀጋኑ ዝኸፈልናሉ ቀይሕ ባሕርና፣ ኣይ ንሕና እንዲና ነጻ ኣውጺእናያ ንስርሒት ፈንቅል ክብሉኻ፣ ኣይ ንሕና እንዲና ሻዱሻይ ወራር ኣፍሺልናያ። ዋእ፣ ሓሶት ዓቢ፣ ዓቢ ሓሶት እዩ። ስለዚ ሲ ኲናት መሃርቲ ባዕልና፣ ብረት መሃርቲ ባዕልና፣ ገለ ኩሉ ባዕልና ምሂርናዮምሲ ሕጂ ንሶም ተመሊሶም ንቀይሕ ባሕሪ ነጻ ከውጽልና ሻድሻይ ወራር ከፍሽሉ። ኣንስ እኳ ደኣ ሳላ እንታይ ኢኻ ትብሎ? ንሶም ምስ መጹ ሲ ብጥሜት ሞይትና ኔርና። በሊዖም ኣይጸግቡን እዮም ኣወለት። ዲንካ እዮም ደጠልዑኻ። ኣፍጢጡ ጥምተካ ሓላፊኻ ክትበልዕ ከለኻ ትገድፈሎም። ኣብሊዕናዮም ኣስቲናዮም ሰብ ኩኑ። ካብ ሓንቲ ጠሓኒት 10 ጠሓንቲ ክትሕዙ ሰሪሕኩም ክትበልዑ ተባሂሉ። እቲ መሰል ናይ ወዲ ሰብ እዩ ድማ እቲ ንመሰለይ ክቃለስ እየ ተወጺዐ ባርነት ከፊኡኒ ዝብል ክትሕግዝ ህዝባዊ ግንባር መሰላ እዩ፣ ግቡኣ እዩ፣ ሓደ ካብቲ መትከላታ እዩ። ምኽንያቱ ንሳ ውጽዕቲ ስለ ዝኾነ ከም ውጽዓት እያ ኣቕሪባቶም። ተመሊሶም ግን እዚ ትርእይዎ ዘለኹም እዩ፣ ወረቐት ሰሪቖም። ታሪኽ ዝዓበየ ታሪኽ ሰሪቖም። ንሕና ኣለና ዝሓለፈ፣ እተን ዝሓለፋ ድማ ታሪኸን ኣሎ። ዝዓበየ ታሪኽ ሃገር ዘንቀጥቀጠ ኲናት ናህና ኢሎም እንታይ ትብሎም? ስለዚ ብዙሕ ኣይንእመኖም። ጎረቤትኩም መን ምዃንኩም ፍለጡ። ከምቲ ነቦኻን ነዴኻን ከም ኣጻብዕቲ ኢድካ ትፈልጦ፣ ነዚኦም ድማ ጽቡቕ ጌርና ንፍለጦም። ሰረቕቲ ታሪኽ፣ ሰረቕቲ ሃገር፣ ሕጂ ድማስ ክገዝኡና ዝሓስቡ ዘለዉ እዮም። ዋ፣ ጸገም እዩ። በየናይ መለክዒ ታሪኽ? ጥራሕ ኢልካ። እንታይ ይመስለካ? ምናልባት ንሕና ሕጂ ብስእሊ፣ ዋላ እዚኣ ጥራሕ ኣይኮነትን እኮ፣ ብዙሕ ስእሊ እኮ እዮም ዝሰርቁ ዘለዉ። ብጾትና ኣዲስ ኣበባ ክኣቱ ከለዉስ ትርእዮም ኢኻ። ካብዚኣ ቆርጾ፣ ንምንታይ ቆርጽዎም ኣለዉ? ሕጂ ንዓና ደይኮኑ ክሳይ ዝገብሩ፣ ዋላ ነቲ ህዝቢ እዮም ዝሰርቅዎ ዘለዉ። ተቓሊሶም እንድዮም እዞም ሰባት እዚኦም። ተቓሊሶም እዮም ምሽ? ሕጂ ዋላ ከምዚ ናህና ታሪኽ ኣይሃልዎ፣ ነቲ ህዝቢ ግን ይኽሕድዎ ኣለዉ ማለት እዩ። ነቶም ተጋደልቲ ይኽሕድዎ ኣለዉ። ስለምንታይ ንሕና ተጋዲልና እንዲና፣ ስለምንታይ ናይ እንዳማትና ስእሊ ተምጽኡ ኢሉ ኣይሓቱን ድዮም? ንዕቀት ጥራሕ እዩ። ንዒቖሞም ኣለዉ፣ ነቲ ህዝብስ ንዒቖሞ ኣለዉ። ሰሪቕካ ኣምጺእካ ስእልስ እዚ ናህና እዩ፣ እዚ ኸኣ ክስታይ እዩ። ነዚ ኣትሪፎም ሕጂ ካልእ ኣምጽኡ ኣለዉ። ህዝብኻ ጥራሕ ኢኻ ተደናግር ዘለኻ። ናይ ጽጌ፣ መሃይምነት እንዳመሃረት ከላ ድገም እያ ንሳ። መሃይምነት እንዳመሃረት ከላ ናህና እዮም ኢሎም ኣውፂኦም ኣሎ ኣብ ዛግር። ሕጂ እሱ ጥራሕ ደይኮነ። እዚ ጥራሕ ኣይኮነ። ብዓቢኡ እቲ መንእሰይ ኣብዚኣ ሕጂ ክጎርሕ ዘለዎ ዝብሎ ኣነ እንታይ ማለት ይመስለካ? መኣዲ፣ ንኣብነት፣ ኣብ መኣዲ እንዲና ዓቢና ንሕና። መኣዲ ዝዓበየ ስድራ ኩሉ ግዜ ፍቕሪ ኣለዎ፣ ጥርናፌ ኣለዎ። ብያቲ ዝለመደ ኸ ከምቲ ክስታይ ማለት እዩ። ሓንቲ ኣደ፣ ኣደን ኣቦን ኣለዎ። ኣዴኻ እንድሕር መይታትካ፣ ካልኣይቲ ሰበይቲ እንድሕር መፅያ፣ ኣብቲ ስድራ እንታይ ይመፅእ? ፋሕ ብትን እዩ ድመፅእ። ስለዚ ንሕና ክንጥርነፍ። ኣዴና እያ ኤርትራ። ነዚ ዘሎ መንእሰይ ከዓ ኣዴ ከመዴኻ ረእያ። ዓድኻ ዓድኻ እዩ። ዓዲ ከይሓዝካ፣ ስድራ ከይሓዝካ ክብረት የብልካ። ዓድኻ ሒዝካ ከዓ ክትከብር ኣለካ። ዋላ ብዝሓለኻ ሃሉ ዓዲ እንድሕር ደይብልካ ዓድኻ የለኻን ማለት እዩ። ከምዞም፣ ዓዲ ደይብሎም ሰው ኢሎም፣ ምስ ኣውራጃ ዶ፣ ምስ ገለ ዶ፣ ምስ ገለ። ንሕና ብኸምኡ ይኮናን ዓቢና፣ ብኸምኡ ኸ ኣይኮነን። ኤርትራ ኮኒ እስላምና ክርስትያንና፣ ወዲ ኮሎ ግዛይ፣ ወዲ ሰራየ፣ ወዲ ባርካ፣ ወዲ ገለ ተባሂልና ተፈላለዩና ኣይኮናን ኣምፂናያ ናፅነት። ኣብ ሓደ ተጠርኒፍና። ንኤርትራዊ ከዓ ብኸምዚ ዝፈላለ ሰብ ከዓኒ ቦታ የብሉን። ካበይ መፂኻ ንዝብል ቃል ውስኸ ክተብለካ ተሰክፈ። ኣበይ ዓድኻ? ኣበይ ዓድኻ? ዓድና ኣይንፈልጦን ኢና። ወዲ ዓዱ፣ ኣነ ንትሬንዳስ መዋለይ ኣቢለ፣ ኣበይ ዓድኺ ኢለ ኣይፈልጥ፣ ዓድና ኣይንፈልጥ፣ ገለ ኣይንፈልጥ። የሰክፈካ ኸማን። ቀብሪ ምስ ከድና ኢና ሕጂ ዓዲ ኣበይ ምዃኑ ትፈልጦ። ድሓር ምስ ተመለስካ ኸ ኣበይ ዓዲ ተኢሎም ኸ ኣይትዝክሮን ኢኻ። ኣይትፈልጦን ኢኻ። ምኽንያቱ ብዛዕባኡ ክሳይ ስለ ዘይብልና። ንሕና ሕጂ ኣብዚ እዋን እዚ ብዓዲ ብገለ መለ ብገን ኣብ ኤርትራ ከምኡ መንፈስ ክህሉ የብሉን። ንሕና ብዓዲ ብገለ ምፍልላይ ክህሉ የብሉን፣ የብልናን ከዓ። ምናልባት ጸላእትና ብኸምዚ ነቲ መንእሰይ ወዲ ኮሮ ግዛይ ዶ፣ ወዲ ሰራየ ዶ፣ ወዲ ገለ ኢሎም ክፈላልዩ ይሓስቡ ኾኑ፣ ኣብዚ ግን ቦታ የብሉን። እቲ መንእሰይ ከዓ ነዚ ኢታሲ ክስታ ክገብር ክኽእል ኣለዎ። ጽቡቅ ጽገ፣ ከምዚ ክጥቀስ ጸኒሐ። ክቡራትን ክቡራን ተኸታተልቲ ኤርትራ ሚድያ ኔትወርክ፣ ኣንተ እውን ነዚ ባክግራውንድ ኩሉ ታሪክ ኣሎ ዝበልኩኹም፣ እታ ቀንዲ፣ ናይ ጉዕዞ ሰውራና መንኮርኮር ዝኾነት ጫማ ወይ ሽዳውን ኣይገለጽኳን። ኣብ ጉዕዞ ሰውራና ሽዳውን ሓደ ካብቲ መንኮርኮር ተጋዳላይ ኮይኑ ሓርነት ዘብረቐን ክሳብ ሕጂ እውን ተልእኹ ዘይፈጸመን ዘሎ ሽዳውን መሰነይና ጌርና ኣለና። ናብ ሕቶይ ንምምጻእ ግን፣ ጽገ ከምኡውን ትሪንዳድ ኣብ ሕብረተሰብና ሕጂ እውን እንታይ ዝበሃል ምስል ኣሎ? ብቐደሙ ዘይጽቡቕ ስንስ እንጣጢዕ ጎሲሙ ይስሕቀኒ ዝብል ኣሎ። እዛ ጭፍራ እዚ፣ ጭፍራ ወያነ ማለት እዩ፣ ተሰፍሲፋ ኣዲስ ኣበባ ኣትያ ብህዝባዊ ግንባር ኣይኣመነትን። ተመሊሳ ድሕሪ ናጽነቱን፣ ኩናት ከፊታ ኣብ 98 ክሳብ 2000 ዝቐጸለ ብዙሓት ቀያሕትን ጸለምቲ መንእስያት ኣግዲፋትና ክተብቅዕ ኣብ ሻምብቆ ዝገበረ እውን ኣብ ናይ ክብሪ ዘዕረፉ ካብ ቦትኦም፣ ንሰማዕታት ገልቢጣ ናብ ደገ ዘውፅአት እያ። እዚ ኸዓ፣ እዚ ዝኣክል ታሪክ ዘለዋ ጭፍራ ስለምንታይ ታሪክና ክትሰርቕ ደኣ ትደናደን ኣላ? ብዝሓለፈ ሕሉፍ ተግባራታ ክንዲ ተሓፍርን ትደንን ስለምንታይ ንጸላእኻ ዶ ታሪክ ደኣ ትሰርቕ ኢኻ? ትሪንዳ። ኤርትራ እኮ ንዕኦም ኤሮጳ እያ። ተረዲካኒ? እቲ ንሕና ተማሃሮ ከለና ኣብ ግዜ ሃይለ ስላሴ ዋይ ዋይ ኤርትራ በፂሑ መፂኡ ክበሃል ከሎ ሃብታም እያ እታ ስድራ። ኣብዚ መፂኦም በለሶም ሸይጦም ገለ ገይሮም ዓርቢ ርቡዕ እኳ ኣዕብያቶም እቶም ቀዳሞት ሓለፍቲ። ተረዲካኒ? እንታይ ክብል ደሊ መስለካ? ተጠርኒፎም መፂኦም እቲ ናይ ሜዳ ንግደፎም እሞ ባዕልኻ ብረት ምሂርካ ከምዚ እዩ ከምዚ ኢልካ ረዲእካዮ። ድሕሪኡ ተጋዲሎም ንመሰሎም ፍንጭራዕ ኢሎም ኣብ ዝለዓለ በፂሖም ምስኦም ዝተዋደቑ ኣብ ዓዶም ኮይዶም ዝተዋግኡ እኮ እዮም። ኣታ ወዲ ዓዲ ኣምሓራ ዝተቐብረ ሬሳ ናይ ተጋዳላይ ህዝባዊ ግንባር ከሎ እዚኦም ዘመቲ ሰብኣውነት ዘይብሎም ንሽሚት ቤተ ክርስቲያን እቲ መስጊድ ኣብቲ ዓዶም ዘሎ እንታይ ሃይማኖቶም ከዓ ኣይፍለጥን። ሃይማኖቶም ቅተል፣ ዝመት፣ ስረቕ። እቲያ ኣነ ከምኡ ኢለ እየ ክገልጻ ዝደሊ። ሓደ ካልእ ዋላ ዕንጨይቲ ተረኺቡ እኳ እዩ ሒዙ ዝኸይድ። ሳንዱቕ ናይ ሬሳ ሒዙ ዝኸይድ ሪኻዮ ዶ? እተን ኣዴታት ናይ ዓጥልያን ኣዴታት ናይ ገለ መፅአን ድማ ነዚ መቓብር ሓርበኛታት ንድቕ ንድቕ ኣቢለን ሰሪሐን። ህዝብና ከምኡ እዩ ዝገብር እዞም ደናቑር። ንሶም ግን ሳንዱቕ ናይ ሬሳ ሒዞም ከይዶም። ኣዕፅምቶም ግን ኣብ መሬት እዮም እዩ ዘሎ። እቲ መሬት ንዕኦም ፍርናሽ እዩ። እዞም ድሁላት ኣብ ወፃእ ዘለዉ ሓደ ክልተ ዘሕርቁና ግን ኣለዉ። ምሕራቅ ከማን ኣይኮነን የስሕቁኻ። ከምዚ ናይ ኣቦታቶም ናይ ኣባሓጎታቶም ኣዕጽምቲ ተዘርጊሑስ፣ ንሳቶም ኣይኮኑን ተቓወምቲ ናይ ሻዕብያ እዮም ኢሎም ዝዛረቡ። ኣነ እዚ እዩ ዘሕዝነኒ። ተቓወምቲ ናይ ሻዕብያ ኸ መን እዮም? ኤርትራውያን ድዮም? ተቓወምቲ ናይ ሻዕብያ ማለት ሻዕብያ እኮ መሪሕነት ናይ ኤርትራ እዩ። ንኤርትራ ድዩ? ሬሳኻ ከምዚ ኢሉ ክብል ከሎ ዋላ ተቓያየም፣ ዋላ እስኻ ሰበይ ቅተለለይ፣ ሓወይ ቅተለለይ ኣብለለይ፣ ሕማቕ ክርእየካ ኣይደልን እየ። ተረዲኻኒ? ሕጂ እዚኦም ሲ እቲ ኣዕጽምትታት ከምዚ ኢሉ ተዛሕዝየ፣ እቲ ሬሳ ደኣ ደይ እቶም ተቓወምቲ ናይ ሻዕብያ ሕልና ዘለዎ ዲኹም ኢሉ ዝዛረብ ኣይኮነን። ሕጂ ነዚኦም ብጣዕሚ ዝተሓት እዮም። ንዓጋመ ነዚኦም ዝድግፍዎም ገለ ድሓር እዚ ዶላር ንግሆ ንግሆ ከም እንዳ ጠሓኒት ተሸሪፉ ዝመጽእ ዘሎ ናይ ኣሜሪካ ኣብ ጅቦኦም እዩ ዘሎ። ንኩሉ ህቦ ዝበልዐት ከብዲ ድማ ግና እያ። እምበር ንሕናስ ኤሮጳዊ፣ እንታይ ዝበሃል እዚ ጉቦ ዝወስድ ርኢና ኣይንፈልጥን። ጥዑያት ጽሩያት ጌርና ኢና ንወስዶም ኔርና። ትማሊ ግን እንታይ እንታይ ጌራ ወያነ ክሳብ ክንደይ ኣሽሓት ትህቦም ኔራ ፈሊጥና ኢና። ዕድመ ንሚድያ። በቲ ኮይኑ በቲ ግን ኣነ ነዚኦም ከም ትሑታት እዮም ጌርና ንውሰዶም። ሰላም ተደልዮም፣ ብቕንዕና ክኸዱ ተደልዮም፣ ምኽሪ ተደልዮም፣ ትምህርቲ ተደልዮም መርሓባ ከም ጎረቤት። ኣይኮነን ግን ብኸምዚ ዝቕጽልዎ እንድሕር ኮይኖም ኣይናህናን እዮም። ብዙሕ ናቶም ኣሉታዊ ተዘይኮይኑ ኣወንታዊ ዝረኣናየን ነገር የለን። ስለዚ እቲ ናይ ሬሳና ግን ኣነ ከምኡ ካብዚ ምስራቕ ዶክሜንትታት እታ ናይ ሬሳ እያ ንዓይ ትሕምመኒ። እዚኦም ኣረሚን ምዃኖም ኢሰብኣዊ ምዃኖም ዝረጋገጽኳ ሽዓ እያ። ካልእ ኣይኮን። ዝያዳሲ እቲ ድሙር እኩብ ክሙር ዝነበረ ረኣእዮኦም መሊስካ ብሓደ ዝዓበየ ነገር ድማ ክብድሉ ከለዉ የገርመካ እዩ። ሬሳ ዝኾነ ሬሳ ኣብ ዝኾነ ዓዲ ርኢኻስ በስመ ኣብ ኢልካ ኢኻ ወይ እዚ ጸሎት ጌርካሉ ኢኻ ትሓስብ። እዚኦም ግን ሬሳ ስሒሮም ዘውፁ፣ እዚ ዝገበረ ድማ ኩሉ ግዜ ብሕማቕን ብጽቡቕን እንዳጠመትካያ ነብስኻ ሓሊኻ ክትከታተል ኣለካ። ሕጂ እውን ኣነ ክንዛነ የብልናን በሃሊት፣ ክንዛነ የብልናን ፈጺምና። ሕራይ፣ ኣዝዩ ጽቡቕ እዩ። ትሪንዳድ፣ እቲ ኩሉ ታሪኽ ብቐጥታ ኹን ብተዘዋዋሪ ኩሉ እንተናኽፎ ኣለና። ኣቐዲምና እውን በዛ መሰረት ናይዛ ስእሊ ንዕልሎ ዘለና ተናኺፍና ኢና እቲ ስማተን። ንዝያዳ ነቶም ድሕር እናበሉ ዝሓብሩና ዘለዉ ተኸታተልትና ግን ንጹር መታን ክኸውን ሕጂ እውን እዘን ስእሊ እዚአን ኣስማተን ንምሕባር እዚኣ ልክዕ ትሪንዳድ ኣምሳና ዘላ እያ። ጽገ ካብ ኣብዚኣ ኣላ። ዛሒቋ ሂባትና ዘላ ሰፋሽ፣ ሽዑ ትዌና እንተ እናበላ ዝጽውዓ እየን ብጾታ። እዛ በዚኣ ዘላ ሲቪል ተኸዲና ድማ ኤልሳ ሚልክያስ፣ ጓል ሚልክያስ ሕጂ ኣብ ደገ ትርከብ ዘላ እያ። ዛሒቋ ሂባትና ዘላ ግን ስውእቲ እያ፣ ናጽነት እውን ኣይረኣየትን። ከምኡ ሓቂ ኣለኹ እንድየ? ጽቡቕ። ሕጂ ናብቲ ዕላልና ክንከይድ። ሕጂ ንክልቴኽን ብማዕረ ትምልስኣ ሓንቲ ሕቶ ክኸይድ፣ ዋላ ብጽገ ክጅምር። ኣብዚ ዕላልና ሜጀር ጽገ ኣለም ኢና ንብል ዘለና እምበር፣ ጽገ ጭብ ትብል ኣላ ቅጽልኪ። ትሪንዳድ እውን፣ ሽዋይነሽ ኪሮስ፣ ኣብ ብራኬት እውን ትሪንዳድ፣ ብትሪንዳድ እውን ንኸደኪ ኣለና። ናባኺ ክመጽእ ጽገ፣ መሰረታ እንታይ እያ እዛ ጽገ ጭብ ትብል? ናብ ትሪንዳድ እውን ክመጽእ ስለ ዝኾንኩ፣ ብታ ትሪንዳድ። ጭብሲ ሳጓ ማለት እዩ። ኣጋጣሚ ተሰሪዕና ንኸይድ ነርና ቤት ትምህርቲ፣ ከይድና ቤት ትምህርቲ ካድር ሳሕል። ሕጂ እንዳኸድና ከለና፣ ማለት ብቕድመይ ብገለ ነበሩስ ኩሎም ነዋሕቲ፣ ኣነ ከዓ ደደቐቕኩ ማለት እዩ። ሕጂ እንታይ ይብሉ፣ "እንታይ ንበላ ነዚኣ?" ኢሎም ማለት እዩ። እዮም ክሳይ ደብሉ። "ሕቃቕ ሳሙና ዶ ንበላ?" "ኖ፣ ኖ።" "ጻዕዳ መልጎም ንበላ?" "ኖ፣ ኖ።" "ጨብ ንበላ" ኢሎም ሽዑ። ሕጂ እታ ዝደቐቐት እያ ማለት እዩ ጭብ። ብኸምዚኣ ጭብ ለጊባትኒ ማለት እዩ። ኣብ ሰውራ እዩ፣ ናይ ሰውራ እዩ። ትሪንዳድ ከ? እዋ፣ ኣነስ እቲ ሳጓ ኣብ ሰውራ ሓደ ዓቢ ካብቲ ብሕምባሻን ብገለን ትጥመቖ፣ ኣብ ሰውራ ትጥመቖ ሽም ዝያዳ ይምስጠካ። ኣነ ሕጂ ሽዋይነሽ ኢልካኒ ብገለ ርኢኻንስ ቁልሕ ኣይብልን። ቲ ተይልካ ግን ቁልሕ እብል። ንሳ ሕጂ ነዊሕ እዋን ስለ ዝተጸዋዕኩላ። ኣመጻጽኣ እንታይ ይመስል ተይልካኒ፣ ቅድሚኡ ግን እዚ እቲ ኣብ ሜዳ ዝተዋህበኒ ሽም ንሱ እዩ ዝያዳ ዘዕግበኒ። ምኽንያቱ ዝበዝሕ ህይወተይ ናይ ሜዳ ስለ ዝኾነ። እቲ ደስተማቐርክዎ ህይወተይ፣ እቲ ደስተማቐርክዎ ካልእ ኩሉ ተደምሲሱ እዩ። ሕጂ ይፈትዋ እየ ክብለኩም እደፍር። እቲ ካልኣይ ስለምንታይ ወፅያ ንዝብል ሕቶ፣ ከምቲ ዓንተው ዝበልኮ እዛ ሃገር ብዙሓት ሰፊሕ ኣተሓሳስባን ኣእምሮን ዘለዎም ምሁራት፣ ሓረስቶት፣ ሸቃሎ፣ ኩሉ ዝተሳተፋ እዩ። ናይዚ ኩሉ ተሓዋወሰ ድማ በሊሕ ሃገር፣ በሊሕ ህዝቢ ተፈጢሩላ እዩ። ሕጂ እቲ ብጻይና ነዛ ሽም እዚኣ ዘውፅአ ሓንቲ ሓይሊ እንዳመሃረ እንከሎ ኮሚሽነር ናይ ሓንቲ ሓይሊ እዩ ነይሩ፣ ኣባል ከቢድ ብረት። ኣነ ድማ ኣንጊሄ ንስርሐይ ይኸይድ ነይረ። ካብ ደፈረ ዓዝየን ኳዝየን፣ ዓደረጊት፣ ገረሚ ወዘተ ኣብ ኩለንሲ ኣብዘን ሓሙሽተ ሽዱሽተ ዓድታት ኣኼባ ነይሩኒ። እታ ዝወሓደት ክልተ፣ እታ ዝበዝሐት ልዕሊ ኣርባዕተ ኣኼባታት ነይሩ። ንኩለን ክውድአን መዲበ እየ። ናበይ ኢኺ ይብለኒ እንዳመሃረ ከሎ፣ ናብ ከምዚአን፣ ከምዚአን፣ ከምዚ። ዋዕ። ሕጂ ከምዚ ኣሎ። ሰዓት ክንደይ ትምለሲ? 6 ልክዕ። ኦኬ ኢሉኒ፣ ከይደ ተፈላለዩኒ። ኩለን ወዲኤ። ሕጂ እቲ ጽቡቕ ነገር ናይ ሜዳ እንታይ እዩ? ብፍላይ ናይ ክፍሊ ህዝቢ ዝደቐቐት ነገር ምንቅስቓሳትካ ዝሰራሕካያ ምምዝጋብ ኣሎ። ኣበይ ዓዲ፣ ሰዓት ክንደይ፣ ዕለት፣ ብዝሒ ሰብ፣ ዓይነት ናይ እቲ ሰብ ትገብረሉ ዘለኻ፣ ባይቶ ድዩ፣ መንእሰይ ድዩ፣ ደቂ ኣንስትዮ ድየን፣ ወይ ሓንቲ ፍልይቲ ዋህዮ ድያ፣ ካልእ እንዳበልካ ኢኻ ዝመሃርካዮ ዓይነት ትምህርቲ ገለ እንዳመዝገብካ ኢኻ። መጽኤ እታ ኣጀንዳ ናተይ ርእዩ። ከምዚ ክስታይ ዝኾነ ይመስል፣ ዝተደነቐ መስል፣ ባ ኢልኒ። እንክበሊ ትሪንዳድ ይብለኒ። ሕጂ እቲ ሓይሊ ብምልእታ ዝነበረ ትሪንዳድ፣ ትሪንዳድ። ካብ ከመይ ትጅምር? ኣነ ተሓጎስኩን ሓቂ ዘረባ፣ ሕጂ ግን ተሐጉሰኒ። ከይደ ስርሑ ክሳብ ዝውድእ ተጸብየዮ፣ ተጻናትየ፣ ዓወት ንሓፋሽ ክብሉ ከለዉ፣ ዓል ምሳኻ ዘረባ ኣለኒ ኢለዮ፣ ነቐፌታ ጌርኒ። ነቕፈካ ደልየ እየ። ኣነ ሕጂ እታ ትሪኒዳድ፣ እታ ዓዲ ፈልጣ፣ ማለት ብታሪኽ ፈልጣ፣ ሓጸርቲ እዮም፣ ብቕጥራን ሃብታማት እዮም፣ ጸለምቲ እዮም ገለ። ይሕጸር ይንዋሕስ እንታይ ገዲሹካ? ኣነ ነዛ ሃገር ከገልግል ኢለ ወፅየ ኣለኹ። ንምንታይ ክርዳድ ኢልካኒ ገለ ኢለ ቡብ ኢለዮ። እምባ። ትሪኒዳድ ቶቤጎ ከምዚ እንድያ ዋና ከተማ ናይ ክስታይ እንድያ ኢሉኒ። እወ ፈልጥ፣ ንሳቶም ሓጸርቲ እንድዮም እብሎ። በሊ ከምኣ ኣይኮነትን። ማጀላን ዶ ትፈልጥዮ ብለኒ። እወ ከምዚ ከምዚ ዝገበረ ገለ ኢለ ዓለም ዝዘር። እሞ ንዕኡ እየ። እታ መርከቡ ንሱ ንዓለም ዝዘራ ዝነበረ መን ትበሃል? ኣይፈልጣን እየ ኢለ። ኣይፈልጣን እየ ድማ ነይረ ብጭቡጥ። ኣነ መርከብ ምዃና እየ ዝፈልጣ ኢለዮ። ትሪኒዳድ ትበሃል ነይራ ኢሉኒ። ናይ ብሓቂ ተቐቢለያ። ንምንታይ መስለካ? ሽም ናይታ ሃገር ወሲዱ፣ እታ መርከብ ዝዘረት ንዓለም ንሳ እያ ትበሃል ነይራ። ዋላ መጽሓፍ ከርእየኪ ንኣሚነዮ። በዚ ነቐፌታና ኣደቓቒስና። ብኡ ድማ ንጽዋዕ ብምሉኣትና። ከምዚ ኣብቲ ግንባርሲ ካብቶም ናይ ትሪንዳድ ስደት ክበሃል ከሎ ወይ ኣድጊ ወይ ሰብ እዩ። ናይ መጽዓን፣ ናይ ዘድልዩኻ ከም ኮድ ከማን ይጥቀሙሉ ነይሮም። ኣነ ጓል ግርጭት ገለመለ ኢና ነይርና። ሕጂ ጓል ግርጭት ትበሃል ድማ ነይራ ምሳና፣ ጓል ምስራይ። ንሳ እውን ንሳ ባዕልና ደውፃናላ እያ። ኣብ ቤት ትምህርቲ ኣብ መስርዕ እንዳተምሃርና ከለና ግርጭትን ኣፈታትሕኡን ንምሃር ነይርናስ፣ ደሓር ትሕተት ኢኻ። እስኪ እዛ መጽሓፍ ግለጽ እያ፣ ግርጭትን ኣፈታትሕኡን ኢሎም። ሕጂ ደሓን እያ ምንባብ ዋላ ገለ። ኣቦይን ኣደይን ተጋራጭዮም ንዓይ ወሊዶም ኢላቶ። ሕጂ ብኡ ጓል ግርጭት ተባሂለ። ሕጂ ካብቲ ናይ ጓል ግርጭት ሕጂ ፈላልዮም፣ ዱግ ሰብ ይፈላልዩ። ካብ ናይ ትሪንዳድ፣ ካብ ናይ ጓል ግርጭት ስደዱ እባ በሃል ድሕር ገለና። ክሳብ ከምኡ ኩሉ ነገር ብዋዛ ትብሎ፣ ብዋዛ ትገብሮ፣ ትጥቀመሉ ኢኻ፣ ኣብ ቁም ነገር ድማ ተውዕሎ። ተረዲእካኒ? ኢቭን ብኮድ ንጥቀመሉ ነርና። እቲ ሳጓና ማለት እየ። ኣብቲ ርሱን ኲናት። ጽቡቕ ትሪንዳድ፣ ከምኡ እውን ጽገ፣ ጽቡቕ ሓበሬታታት ኢኽን ትህባና ዘለኽን፣ ባክግራውንድ ናይ ቅጽል ስማትክን እውን። ብዝኾነ፣ ኣቐዲምኪ እውን ትሪንዳድ ከም ዘዕለልክኒ፣ እቲ ዝሓለፈ ኩሉ ገድላዊ ጉዕዞ ኣብ ትሕቲ ዝኾነ ይኹን ኩነት ከም ዘይርስዓኪ፣ ብፍላይ ኣብ ካርነሽም ዝገበርክዮ፣ ሰሜናዊ ባሕሪ ዝሓለፍክዮ፣ በዓል ድግሰና፣ በዓል እንዳ ደጌት ኣስረሲ፣ በዓል እንዳ ደጌት በላይ፣ ኩሉ ክሳብ ፍልፍል ሰሎምና ድግሰና ጸኒሕካ፣ ፍልፍል ክትከይድ፣ ኣኼባታት ክትሳተፍ፣ ካብኡ መጺኻ ላዕሊ ክትድይብ ዝነበረ ናይ ላዕልን ናይ ውረድ ደይብን ህይወት ጠቒስክዮ። ከምኡውን ጽገ እውን እቲ ዝሕሉፍ ተመኩሮታት ኣብ ትሕቲ ዝኾነ ይኹን ኩነት ከም ዘይርሳዕ እውን ኣዕሊልክና ነርኪ ቀዲምኪ። ጽሙቕሙቕ እየ ዘብሎ ዘለኹ። ኣብ መወዳእታ ድሕሪ እቲ ኩሉ ዝተናውሐን ነዊሕ ብረታዊ ቃልሲ ተዛዚሙ ኤርትራ ሓራን ናጻን ኮይና ትብል ቃል ዝሰማዕክናላ እዋን ኣበይ ነይርክን? ኣብ ተዘክሮ እውን ፍሉይ ሕላገት ስለ ዝገድፍ እዚ ከምዚ ዓይነት ፍሉይ ፍጻሜታት ፈለማ ጽገ። ሕጂ እታ ኤርትራ ነጻ ኮይና ዝሰማዕናላ 91 ማለት እዩ። መጀመርታ ባጽዕ ቀኒ ነይረ። ሽዑ ምስ ኣተና መንግስቱ ሃዲሙ ተባሂሉስ ተኹሲ ተኸፊቱ። ተኹሲ ቶክቶክ ኣቢሉ እንታይ ገለ ኢልናዮም መንግስቱ ሃዲሙ። ምስ በልና ፍሉይ ክስታይ ተሰሚዕና። ማለትሲ ንናጽነት እኳ ተዘይተጸበና ግን ገለ ለውጥስ ክህሉ ተጸቢና ማለት እዩ። ሽዑ ኣስመራ ኣትዮም ኢሎም ካብ ኣስመራ መልእኽቲ ምስ ሰደዱ ኩሉ ሰብ እዩ ተሓጒሱ። ኣነ ሕጂ ብኽያት ድዩ ዋላ ታሕጓስ ድዩ ገለ በቃ ዓይንና ጥራሕ ኢና ተተሓሓኒቕናስ ብኽያት ጥራሕ ኮይንና። ኣብ ልክዕ ቦታ ኣበይ ነይርኪ? ዓንበርበብ ነይረ። ዓንበርበብ እንዳ 72 እየ ነይረ ሽዑ ተመዲበ ማለት እዩ። ብኽያት ጥራሕ ሜትና። ናይ ብሓቂ ዲና ኣስመራ ብዘይ ተኹሲ ብዘይ ገለ ተታሒዛ? ምኽንያቱ ካልእ ኢኻ ትጽበ ብኹናት ገለ። ምኽንያቱ ባጽዕ ስለ ዝረኣናያ ኣስመራ ኸኣ ከምኡ ኢኻ ትጽበ። ሕጂ ናይ ብሓቂ ፍሉይ ክስታይ ተሰሚዕና፣ ሓጎስናስ ብንብዓት ጥራሕ ገሊጽናያ ማለት እዩ ብብኽያት። ስድራኻ ይረኣዩኻን እዮም ሽዑ። ናይ ብሓቂ ድዩ እቲ ህዝቢ ድዩ ሕጂ ቀቲሎም ድዮም ወጺኦም ወይስ ከመይ እዩ ስጋብ ንጽባሒቱ ማለት እዩ። ሽዑ በቃ ተሓኒቕካ ሰሓቕን ብኽያትን እዩ ነይሩ። ካልኦና ክስታይ ክትገብሮ ትኽእል ዓቕሚ ኣይነበረናን ማለት እዩ። ልክዕ ኣብቲ ሓጎስ እውን የብኪ። የብኪ። ኢዛት። እዋ፣ ኣነ ሽዑ ኣብ ሰሜናዊ ባሕሪ ነይረ፣ ሸይምራር፣ እዚ ፍልፍል ሰሎምና ኣብ ከባቢ ርእሲ ዓዲ፣ ኣብዚ ሓወይ ተርኢ ታባታት ንበዓል ኳዜን ዓዜር። ምኽንያቱ እቲ ቦታ ናይ ዓውዲ ኲናት እዩ ነይሩ። ፈንቅል ክድምሰስ እንከሎ፣ ንሕና ኣብ ወግሬት ህዝብና ሒዝና ኮፍ ኢልና ነይርና። ድሓር እቲ ምሳይ ዝነበረ ሰራዊት ብምሉኡ ንወዲ እቲ ከባቢ እዩ፣ ዞባዊ ሰራዊት፣ ህዝባዊ ሚሊሻ እዮም። ስለዚ ብላዕለዎት ሓለፍቲ ተኣዚዘ፣ ንዖም ሒዝኪ ምጽ ብድሮ ተባሂለ። ኦሬዲ ግን እቲ ኲናት ተጀሚሩስ ዳርጋ ባጽዕ ፍርቂ ጸኒሓትና። ሕጂ በዓል ጋሕቴላይ፣ እዚ በዓል ዓዲ ዕለ ነጻ ወጺኡ ጸኒሕና። ኣብቲ ከባቢ ናይ ዓዲ ዕለ ዝሃድማ ኣምሓራ ነይረን። ንዓኣ እንዳኣረኻ ንደንጎሎ ደይብና፣ ካብ ደንጎሎ ወሪድና። እቲ ሰራዊት ናህና ግን ነቲ ቦታ ምስ ግመን ምስ ገለን ሰሜናዊ ባሕሪ ስለ ዘዳናግረካ፣ ነቲ ቦታ ክመርሕ ከርኢ እዩ ነይሩ እቲ ዕላማ። ግን ጃ ኩሉ ተጸራሪጉ ጸኒሑ። በቲ ኮይኑ በቲ ግን ስቲል እዞም ወደ ገባ ዝበሃሉ ደቂ ሃገር ገለበለ ሰሰሊኾን ይመጻና ነይረን። ሕጂ ናተን ምስሏኽ ድማ ቀልጢፍና ቀጥታ ንፈልጦ ኢና ነይርና። እዚ በዚ ሽዋታት ዝበሃል ወይ እንታይ ኢኻ ትብሎ፣ እዚ፣ ና፣ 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 እዚ ጀርዲን ዘለዎ ሰሎምና፣ ከባቢ ፍልፍል ሰሎምና ዘሎ ብኡ ገጥ ኣቢልና ናብ ከባቢ ድግሳና ቀሪብና ነቲ ቦታ ጽቡቕ ጌርና እንዳተቋጻጸርና ምስቶም ናይቲ ኲናት ኣዘዝቲ ዝነበሩ በዓል ፍስሃየ ወልደገብርኤል፣ በዓል ባይና ገለመለ ነይሮም። ኣብኡ ምስኦም እንዳተረዳዳእና እቲ ከባቢ ርእሲ ዓዲ ድማ በየን እንታይ እቲ ግመታት ነቶም ዘይፈልጥዎ እታ ዘላ ሚሊሻ ኣብ ኩሉ ተን መሳርዕ ሓንቲ መስርዕ ኣብ ክልተ ምስ ሓይሊ ምስ ጋንታ እንዳገበርና ኣብኣ ጸኒሕና። ሓንሳብ ነፈርቲ መጽየን ድብድባ፣ ሓንሳብ ክሰልኩና ደልዩ፣ ብኸምኡ ጸኒሕና። ሕጂ እቲ ሃዋህው ይረኣየካ እዩ፣ ነጻ ከም ዝወጽእ ዳርጋ ወይ ተመሊስና ከም ቀደም ናብ ካርኔሽም ኣብ፣ እንታይ ኢኻ ትብሎ፣ እዚ ኳዜን ዓዜን ክንከውን ኢና ወይ ድማ ንሓንቲ እያ ዝብል ኣብ ሓንጎለይ ነይሩ። ናይ ብሓቂ ግን ነስመራ ክንኣቱ ኣይነበረን ኣተሓሳስባይ። ምኽንያቱ እቲ ህይወት ደስ ይብለካ እዩ። ናጽነት ትምጻእ ኣይትምጻእ ኣይግድሰካን እያ። ኣነ ሃርነሽም እንድሕር ኮፍ ኢለሲ ኣስመራ ትምጻእ ኣይትምጻእ ኣይግድሰንን ዝዓይነቱ እዩ ነይሩ ኣብ ክስታይ ቀስ ኢልና ንበጽሖ። ተረኣኻ ድሕሪ ናይ ክልተ ሰለስተ ወርሒ ኩሉ ባምባም ኢሉ ያላ እተው ተባሂሉ። ጽቡቕ ኣጋጣሚ ድሕሪ መስመር ምዃኑን ኩሉ ነገር ድማ ጥርኑፋት ኢና። እቶም ምሳና ዝነበሩ ብዕድመ ዝደፍኡ እቶም ገለ ጥርንፍንፍ ኣቢልና ንዕኦም ገገዝኦም ኣብጺሕና ገዛና ኣይኣተናን። ኣነ ድሕሪ 5 6 ወርሒ ኣደይ ረኺበያ። ካርነሽም ኣላ ትበሃል። በቲ ትመጽእ ትስእነኒ ብሓደ ኣኼባ ጸንሕ ትምለስ። ኩሉ ኣኼባና ጻፊፍና ምስ ህዝብና ይሂን ምሂን ተባሂልና እቲ ውጽኢት ናይቲ ኲናት ነጊርና። ድሕሪ 5 6 ወርሒ እየ ኣነ መስመር ኣትየ። እቲ ዝገርም ብዙሕ ክስታይ እዩ ነይሩ፣ ብዙሕ ህያባት እዩ ነይሩ። ገንዘብ ትብሎ ወርቂ ትብሎ ብመሸማዕ በዚ እንታይ ኢኻ ትብሎ ክሹኽ ተሰኪምና ሚኒስትሪ ዞባዊ ምምሕዳር እዚ እንዳ መን እዮም ዝበሃሉ ሚኒስትሪ ወፃኢ ጉዳይ ኣውፂሕናዮ ንመፅእ። ሓደ ናይ ወርሒ ኣኼባ ትገብር ኣስመራ እንዳረገፅካያ ናፍትን ናፍትን ኣይትብል ከበር ኣይትወስድ። ብኸምኡ ሓሊፍናዮ። እቲ ዝገረመኒ ነጥቢ ግን ምፅዋሩ ስኢነ ኣነ። እንታይ ኣስመራ ከመይ ገይራ ኣስመራ ከመይ ገይራ ኣስመራ ኣነ ንዓይ ኣስመራይ እዛ ከባቢ እያ። ሕጂ ኣብኡ ምስ ኣተና ኣብቲ ዓዝን ኣኼባ ክንገብር ገለ እዚታትና ብምስዓም ቆሲሉ ጎረሮና ነቒፁ፣ ግን ተሓጎስ ኣብ ቦትኡ ነይሩ። እቲ ዝነበረ ህያብ ገርመኩም እዩ። ዋላ እዛ ኣረጊት ሰዓት ኣውፂኡ ይህበካ። ብጣዕሚ ፅቡቅ ክስታይ እዩ ነይሩ። ድሕሪኡ ንሕና ኣብ ምልቃም ኢና ኣቲና። ወደሓንካ። ፅቡቅ ትሪንዳት ከምኡ እውን ፅገ እሞ ምስዚ ዝፀንሐ ዕላልና እናዛዘምና እናጠቐለልና ክንከይድ ሕጂ ኣብዛ ዘልዓልክያ ግን ትሪንዳት ሽዑ ኣብቲ ኣብ ካርነሽም ዝነበረ ኩቱር ሓጎሳት ናፅነት ኮይኑስ ዓዋንጃለ ዓደይ ረኺበ ዓድኻ ድለ ኣብ ትብል ደርፊ እውን ሳዕሲዕኺ ይበሃል። ኣብቲ ርሱ ናይ ሽዑ ዝነበረ ሳዕስዒታት ብዝኾነ ከነጠቓልል ሎሚ ኣብቲ ሕሉፍ ጉዕዞ ታሪክን ብሓፈሻ ዝነበረ ታሪክን ምዛ ስእሊ ድማ መሰረት ጌርና ከም ድሕረ ባይታ ጌርና ከነዕሎ ፅናሕና ዕላል ኣዝዩ ረዚን ዝኾነ ታሪክ ንተኸታተልቲ ኤሪትሪያን ሜድያ ኔትወርክ ኣካፊልክንኦም ኣለኽን። ኣብ ድሕሪ ዝተናውሐ ግዜ እውን ብኻልእ ዛዕባ ክንራኸብ ተስፋ ንገብር። ሕጂ ግን ኣብ መጠቓለሊ ቅድሚ ግዜ እውን ከይንበልዕ እንታይ እዩ ኣብቲ ማሕበራዊ ህይወት እውን ንምእታው ፅገ ኣደ ኣርባዕተ ኢኺ። ትሪንዳት ድማ ኩሉ ግዜ ትብልዮ ቃል ኣላ፣ ንዓይ ኤርትራ እያ ሕሉበይ ንፁፈይ፣ ኤርትራ እያ ክንዲ ኩለንትናይ ኢኺ ትብሊ። ተኸታተልቲ ኤርትሪያን ሜድያ ኔትወርክ ካብዚ ዛዕባ ዝተበጊስኩም ነገር ኩሉ ርዱእ እዩ። ኤርትራ እያ ውሉዳ ትሪንዳት ኢለ ኣለኹ። ብኹን ሓልፈ ኢና። ኣብ መጠቓለሊ ግን ምስዚ ዝፀንሐ ሓደ ረዚን ጉዕዞ ታሪክ ናትክን ማለት ናይ ክልቴኽን ከምኡውን ምስዚ ስእሊ ድሕረ ባይታ ጌርና ከነዕልሎ ዝፀናሕና ብምጥቕላል ኣብ መወዳእታ እንታይ ከም ትብላ ነቲ ሓፋሽ ህዝብና ጥራሕ ዘይኮነ ሓፋሽ ህዝብና እውን ዝኩሉ ክንብሎ ዝፀንሓ ይርድኦ እዩ ትብላ ተኾና ግን ነቲ ሓድሽ ወለዶ ኤርትራ እንታይ መልእኽቲ ብምትሕልላፍክን ትዛዝማልና ንሎሚ? ፈለማ ትሪንዳት። እዚ ኣብ ብዙሕ ግዜ ኣብ ብዙሕ ዘረባና ተዛሪበ እንዲ ኣነ እኳ 100 ካብ 100 ይተኣማመን እየ ነዚ ሓድሽ ወለዶ ተኪኤ ዝብል እምነት እዩ ዘለኒ። ተኪእና ኢና ድማ ከምኡ እንዳተተኻኸኣና ኢና ድማ መፂና። መስዋእቲ ቀጻሊ ነይሩ ኣብ ውሽጢ እዚ 30 ዓመት ቀጻሊ ትውለድ ትትክእ ትውለድ ትትክእ። ደይርስዖ ዘረባ ናይ ኣብ ኣኼባ ናይ ዓንሰባሲ ሓደ በዓል ሓዳር ኣብ ካልእ ሰበይቲ ክጥምት የብሉን ካልእ ከይወልድ ኢልና ሕጊ ውፂናስ ቧ ንሕቑ ይበል እምበር ውለድ ኣሽሓት ሰውሪ ኤርትራ እኮ ዘዝጎበዘ እዩ ዝጋደል ዘሎ። ክትፀንቱ ዲኹም ደሊኹም ኢለና ናዴታት ኣኼባ ናይ ደቂ ኣንስትዮ እዩ ነይሩ። ሕጂ ወለዶ ሓልፍ ወለዶ ትካእ ኣብ ግዜ ብረታዊ ቃልሲ ኣብ ግዜ ሰውራ ኤርትራ ወለዶ ሓሊፉ ወለዶ ተተኪኡ ውሽጢ ናይ 30 ዓመት ኣብኡ ዝተወልዱ ዊና ኣርኪቦምሲ ቤት ትምህርቲ ሰውራ ተሰዊዑ። ሕጂ ወለዶ እናተተኻኸአ እኳ እንተኸደ ሕጂ እውን እዚ ሕጂ ዘሎ ወለዶ ካብ ሕሉፍ እንዳተማህረን እንዳተረድአን ነዛ ሃገር ከመይ ገይሩ ሕልዋ ናቱ ጉዳይ እዩ። ንሕና ኣሪግና ኢና ንሓልፍ ኣለና እንተበልና ልሳንና ክሳብ ትዕፀፍሲ ኣይሓለፍናን። ክንዛረብ ኢና፣ ክንምህር ኢና፣ ከነረድእ ኢና። በታ ደላትና ዓው እዚ ወለዶ እዚ ወሓለ ወላዲ ኣለዎ፣ ወሓለ ሃገር ኣላቶ፣ ፅብቕቲ ሃገር ኣላቶ፣ ይሓልዋ ከምቲ ህይወት ከፊሎም ዘምፅሉ ሃገር። ድሕር ፅባሕ ብ10 ዶላር ዝሸጣ ኮይኑ ግን ጠፊኡ። ባርያ ኮይኑ ክነብር እዩ። ኣፓርታይድ ክኸውን እዩ። ስለዚ ሓደራ ዝብሎ ነዚ መንእሰይ ብረብሓን ብብልጭልጭን ብኻልእን ክታለል የብሉን። ደይ ዓድኻ ኣይ ዓድኻን እዩ። ስለዚ ብዝተኻእለ መጠን ዓዱ ትኽበረሉ መንገዲ ክፈጥር ክኽእል ኣሎ። ዓለም እንታይ እንዳኾነት ትኸይድ ኣላ እንተፈለጠ ጽቡቕ እዩ። ኣነ ኣብ ዝሓለፈት ሓዳስ ኤርትራ ዝረኣኽዎ ኣብ ውሽጢ ኣሜሪካ ዝተፈላለዩ ዓይነት ፓርቲታት ኣለዉ። እቶም ዓይነት ፓርቲታት እንታይ እዮም? ጻዕዳ ጥራሕ ዝደልዩ፣ ጸለምቲ ዘይደልዩ፣ ካልእ ዝተፈላለየ ናይ ዴሞክራቲክ ክስታይ ኢና ንደሊ ዝብሉ፣ ናዚ ዝብሉ፣ መንደፍ ዝብሉ። ጽባሕ እኮ እዛ ሕጂ ወጻኢ ኮይና በራዕ በራዕ ትብል ዘላ ኣብ ኣሜሪካ ዲብ ገለ ዲብ ገለ ኣይክትነብርን እያ። እቲ ሕብረተሰብ እውን ብጸለምቲ ተዓብሊልና እንዳበለ መጽእ ኣሎ። ካልእ ቁጠባዊ፣ ማሕበራዊ፣ ግፍዓዊ፣ ካልእ ካልእ እውን እንዳጋጠሞ ክመጽእ እዩ። እታ ህድእትን ሰላም ዘለዋን ቀርኒ ኣፍሪቃ እያ። ስለ ዝኾነ ድማ ንዓዲ ምምላስ ይተርፎን እዮም፣ ከጓይዎ እዮም ስላዕ ገይሮም። ዓዲ ዘይብሉ ብላሽ እዩ። ስለዚ ዓድና ነኽብር። ኦቨርኦል ዋላ ኣይተኽብራ ኣይተኽብረካ፣ ግን ዓዲ ክትህልወካ ኣለዋ። ዓዲ ከም ዘለካ እንድሕር ኣረጋጊጽካ ዝመጸካ ነገር መዕቆቢ ትስእንን ኢኻ። ደጀን እንድሕር ዘይብልካ ደጀን ኣይኮንካን ማለት እዩ። እሞ እንታይ እየ ክብል ዝደሊ? ብዝተፈላለየ ረብሓታትን ብልጭልጫትን ክስታይ ጌርናሲ ነብስና ኣይነታልል፣ ነብስና ኣይነታልል። ግዜ ዘምጽኦ እዩ። ኣነ ሕጂ ከም ምንታይ ገይረ ወስዶ፣ ከምቲ ንሜዳ ክንከይድ ከለና ክንስዋእ ብብዝሒ 75ን 76ን መንእሰይ ዝኸይድ ነረ። ሕጂ ድማ ክስቶ ኸይዱ፣ ክስቶ ኸይዱ ኢልካ ዓርኪ መሓዛ ዘየታልሎ የብሉን። ኣብ ፈቐዱ ዝኸዱ ዘለዉ ጽባሕ ምምጽኦም ኣይተርፎም። መጺና እኮ ገሊና ጠፊእና፣ ገሊና መጺና። ኣብኡ ድማ ገሊኦም ባቡር ዝረግጾም፣ ገሊኦም ዝጠፍኡ ክህልዉ እዮም። ምምጽኦም ኣይተርፎምን እዩ። ግን ልቢ ሃብኩም ኣብዛ ሰዓት እዚኣ እየ ዝብሎ። እዚ ዋጭ ዋጭ ናይ ዝተፈላለየ ሚድያታት፣ ሚድያ ኩሉ ግዜ መጸለሊ እንድዩ፣ መጸለሊ እዩ ሚድያ። ሚድያ ዘይብሉ ሃገር ክትከይድ ከማን ትበል ይበልጸካ። ምኽንያቱስ ኣሎ ሓሶት፣ ኣሎ መላኽዒ። ኣቦታትና ሓስዮም እዮም ዘታዕርቑ እምበር ሓስዮም ኣየባእሱን እዮም። ሚድያ ግን ሓስዩ እዩ ዘባእስ። እዚ ናይ ምዕራብ ኤሮጳ ንሪኦ ዘለና እሞ መንእሰይ ኤርትራ ኣጆኻ፣ ጀጋኑ ኣባሓጎታት፣ ጀጋኑ ኣቦታት ኣለዉኻ። ሃገርካ ኣይትረስዕ። ወርቂ ዝኾነት ሃገር ጽባሕ ኣእንጋዲት ናይ ዝተፈላለዩ ድኻታትን ጽጉማትን ክትከውን እያ ኸማ። ንሱ እዩ ዝጸገምና እምበር ንሕና ኩሉ ግዜ ቅሱናት፣ ሰብ ሰላም፣ ሰብ ሃብቲ፣ ሰብ ጸጋ ኢና። ንሃገርና ድማ ኢደይ ኢድካ ኢልና ኩላህና በብዘለናዮ ከምታ ንኸዳ ዘለና ንስራሕ እየ ክብል ዝደሊ። ወደሓንኩም። እዚ ጽቡቕ ነገር። ስለ ኣነ ኣቶ እውን ደጊመያ ነይረ እንዴ፣ እዚ ዘሎ መንእሰይሲ ስለ ዝተሰቑረ ክዳን ጸቢቡ ወይ ድማ ኣከዳድንኡ ስለ ዝቐየረ ተቐይሩ ማለት ኣይኮነን። ወሪሱ እዩ ኸማኒ። ኣነ መዓስ ኢኻ ትዝክሮ መስለካ? ኲናት ክህሉ ከሎ፣ ንኣብነት ኣብዚ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ዝነበረሉ፣ ኮብሊሎም መጺኦም ዝነበሩ ኩሎም ሰሳንጦም ሒዞም እዮም ዝኸዱ ነይሮም። ሰሳንጦም ሒዞም እዮም ዝኸዱ ነይሮም፣ ቦርሶኦም ሒዞም። ስለምንታይ? እወ፣ ስለምንታይ? ዓዲ ከይሓዝካ፣ ሃገር ከይሓዝካ ክብረት ስለ ዘየለ። ንሕና እኮ ካብ ከባቢና እቶም ንኣምነሎም ዝነበርና ኢትዮጵያ ኢሎም ከይዶም እንድዮም። ንኹሎም ነቶም ነባራት ኣብኡ ዝነበሩ ጥራሕ ኢዶም ምስ ቢጃምኦም ሰጒጎሞ። ኣይዓደምን ስለ ዝኾነ። ደይ ዓድኻ ኸ ኣይዓድኻን እዩ። ዓድኻ ከተኽብር ኣለካ፣ ዓድኻ ከተብል ኣለካ። ኣብ ዝኾነ ይኹን ይሃሉ ኤርትራዊ ዋላ ይኺድ ዋላ የብል ሃገሩ ኣሕሊፎ ክህብ የብሉን። ንሕና ነዞም ሓሙሽተ ሽዱሽተ ጻብዕቲ ክንርኢ የብልና። ኣብ ታሪኽ መሪሕ ተራ ዝነበሮም ዶ ኣይኮኑን ከዲዖሙና ምስ በዓል ወያነ ክሃርሙና ዝመጹ ዘለዉ? ንዕኦም ክንርኢ የብልና። እዚኦም ሓተላታት እዮም። ንዕኦም ምኽንያቱስ እንታይ እዩ ዕላምኦም? ህዝብኻ እንዳተሓረደ፣ ህዝብኻ እንዳጨፍጨፉና ከለዉ ምስኦም ኮይኖም ንዓና ክሳ ክገብሩ፣ እንድዒ ኣነ ከም ኤርትራዊ ከማን ክስምዖም ይግብኦም ነይሩ። ብቁጽሪ እውን ኣዝዮም ቁንጣሮ እዮም። ሓደ፣ ሓንቲ 0.1 ኸውን ምናልባት ብሚእታዊት ክንሓስቦም ከለና። ንሕና ነዚኦም ክንርኢ የብልናን። እቲ ዝበዝሐ መንእሰይትና፣ እቲ ዝበዝሐ ህዝብና ኣብ ጎኒ ኤርትራዊ እዩ። ዓዱ ከይሓዘ ኸኣ ዘብል የለን። ንግዜ እዩ እቲ ሽግርና። ንሕጂ እዩ፣ ንሓጺር እዩ። ንሕና ተጻብኦታት ስለ ዝበዝሓና እዩ እምበሪ፣ ኤርትራ ጽቡቕ እንድያ ከይዳ ነይራ። 97፣ 98 እንታይ ዶ ኮይና ነይርና ኢና? ብደሞዝና ጥራሕ እንዲና ንኸይድ ነርና። ግን እቲ ኩነታት፣ እቲ ጸቕጢ፣ እቲ ካልእ ሽግራት ምስ መጸና፣ ንኹሉ ነቲ ሃገር ንድሕሪት ጎቲቱና። እዚ ኸኣ ናይ ሓጺር ግዜ እምበር ናይ ንቐጻሊ ኣይክኸውንን እዩ። ስለዚ ኩሉ እዚ መንእሰይ ሕጂ እዚ ዘሎ ወለዶ ስለ ዘሎ፣ እዚ ዘሎ ተጋዳላይ ብዕጭኡ መዓስ ተረቲዑ ክሳብ ሕጂ ብኲናት ዘሎ። ንሕና ኣቢልናሲ ደቅና ኸማን ከይዶም ተሰውኡ ኣለዉ መስለኒ። ስለዚ ኩሉ እቲ መንእሰይ እውን ሕጂ ወሪሱ እዩ። ስለ ዝወረሰ እዩ ከዓኒ ክሳብ ሕጂ ግንባር ዘሎ። ካብ ቀዳማይ ዙር ስጋብ ሕጂ ዘይመጹ ኣለዉ እንድዮም። ኣይወረስናን ማለት ኣይኮነን። ሃገሩ ስለ ዝፈቱ፣ ዓዱ ስለ ዝፈቱ ክሳብ ሕጂ ክስታይ ኣሎ። ሕጂ ኸኣ ንሕና እዚ ዘሎ ወለዶ፣ እቲ ዘሎ ዓቢ ኸይድ ኣሎ፣ ስጋብ መጨረሻ ኸኣ ሃገሮም ክሕልዉ ክከታተሉን ይግብኦም። ሕጂ እውን ክቕጽልዎ ኣለዎም ንብል። የቐንየለይ። ኣዝዩ ጽቡቕ ነገር ትሪንዳድ፣ ከምኡ እውን ጽገ፣ ኣብ መወዳእታ እውን ብሓደ ኣገዳሲ ዛዕባ ኢኽን ሃሪብክናልና። ሕጂ እውን ይምረር ይርሆ ይምረር ኣብቲ ናይ ትማሊና ኣብቲ ሓያል ሓይሊ እምነትና ኢና ዘለና ኢልክናና። እሞ ዝኸበርኩምን ዝኸበርክንን ሰማዕትና ምስ ተጋደልቲ ሽዋይነሽ ኪሮስ ትሪንዳድን ከምኡ ድማ ሜጀር ጽገ ኣለምን ከነካይዶ ዝጸናሕና ሰፊሕ ዕላል ኣብ ጉዕዞ ታሪኸንን ከምኡ ድማ ምስዛ ታሪኻዊ ስእሊ ናተንን ብምትኳር ክንገብሮ ዝጸናሕና ዕላል ንኣዝዩ ነዊሕ ሰዓታት ዝኸደ በዚ ዛዚምና ኣለና። ኣጋይሽና ኮይንክን ኣብ EMN ከምዚ ዓይነት ሓበሬታ ክትባ ፍቓደኛታት ምዃንክን ድማ ትሪንዳድን ጽገን ኣዚና ነመስግነክን። ኣብ ካልእ እዋን ድማ ብኻልእ ምዕባሌታት ክንራኸብ ተስፋ ንገብር። ተኸታተልቲ ኤርትርያን ሜድያ ኔትወርክ ድማ ስለ ምክትታልኩም ኣዚና ነመስግን። ኣብዚ ክንገብሮ ዝጸናሕና ናይ ሎሚ መዓልቲ ሰፊሕ ታሪኻዊ ዕላል ምሳና ነዚ ሴሪሞኒ እዚ ዘወቀባልና ሉልያ ተኽሉ ነዚ ዲኮሬሽን እዚ ኣብ ምግባርን ካልእ ምስ ዝተኣሳሰር ስራሓትን ከምኡ ድማ ኣድያም ዮሴፍ ነዚ ናይ ቡን ስነ ስርዓት ጌራ ዘማዕረገትልና ከምኡውን ዳናይት ብርሃነ እውን ኣብ ርእሲ እቲ ጽባቐኽን ተወሳኺ ጽባቐ ንኽትውስኻን ንኽንውስኽን ዝገበረቶ ስራሕ ኣዚና ኢና ነመስግና ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ማለት እዩ፣ ንኩለን ዘጠቐስኮን ኣባላት። ኣብዚ ብቐጥታ ምሳኻትኩም ድማ ዝጸናሕኩ ኣዳላውን ኣቕራብን እዚ መደብ ዮናስ ኣብርሃም ገርኣልፈ፣ ምስ ሰኣልተይ ፊት ንፊተይ ዘሎ ሰሎሙን ደበሳይ፣ ከምኡውን ብጸጋማይ ወገን ካልኣይ ሰኣላይና ዘሎ ሚካኤል ሕዝቅያስ ኢና። ክሳብ ኣብ ዝመጽእ እዋን ብኻልእ ፍልይ ዝበለ ከምዚ ዓይነት ትሕዝቶ ንራኸብ። ሕጂ እውን ተኸታተልቲ ኤርትርያን ሜድያ ኔትወርክ በዚ ንዛዝም ኣለና። ቃለ መጠይቕና ኣዚና ኢና ንፈትወኩም ነፍቅረኩም። በቲ ኩሉ ትቡና ዘለኹም ኣዝዩ ረዚን ሓይሊ ሓሳባት፣ ርእይቶታትን ኮመንትስ ከምኡ ድማ ዝተፈላለዩ ተወሳኺ ሓሳባት ኣዚና ነመስግን። ብሕጂ እውን ክትቅጽልዎ እምነትና እዩ። ደጊምና እናመስገና ዕላልና ንዛዝም። ብሩክ ቅነ።